ልክዕ ሰዓት 9 ኮይኑ ኣሎ። ሎሚ 7 ታሕሳስ ዝተዳለወ ዜናዊ ፈነወና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ክሳብ ፍጻመ ንምክትታልኩም ብኽብሪ ዝዕድም ሚካኤል ተኽላየ። ብቐንዲ ነጥባቱ ፍልም። ሚኒስትሪ ሕርሻ ብምድላው ሃገራዊ መዝገብ ስርዓተ ቁጽጽርን ደረጃታትን ዓውደ መጽናዕቲ ወዲቡ። ኣብ መንደፈራ ብምብራኽ ብቕዓት ደቂ ኣንስትዮ ተዘትዩ። ኣብ ምምሕዳር ከባቢ ዓሳ ዒላ ተሳታፍነት ኣብ ማእዲ ትምህርቲ ተመስጊኑ። ኣሜሪካን ጉጅለ ጣሊባንን ተቋሪጹ ዝጸንሐ ዝርርብ ሰላም ዳግም ከም ዝጅምርዎ ተገሊጹ። ብሰንኪ ክሊማዊ ምምዝባል መጠን ኦክስጅን ኣብ ውቅያኖሳት ጎዲሉ ተባሂሉ። መራሕቲ ኣሜሪካን ደቡብ ኮርያን ብዛዕባ ሓውሲ ደሴት ኮርያ ናይ ቴሌፎን ዝርርብ ኣካይዶም። ጋዜጣዊ መግለጺ። ነቲ ብ28 ሕዳር 2019 ዝወጸ ንዕብዳን ቀጠርን ውጥን ኲናት 2019 ዓመተ ምህረትን ዘቃልዕ መግለጺ ሚኒስትሪ ዜና፣ ሚኒስትሪ ጉዳያት ወጻኢ ሃገረ ቀጠር ዝሃቦ ግብረ መልሲ ኩሉ ሰሚዕዎ ኣሎ። ሸርሕን ምጥቋስን ፍሉጣት ሕላገታት ቀጠር ስለ ዝኾኑ፣ እቲ ናይ ምኽሓድ መግለጺ ዘገርም ኣይኮነን። ዓወት ንሓፋሽ፣ ሚኒስትሪ ዜና፣ 7 ታሕሳስ 2019። ክቡራት ተዓዘብትና፣ ስዒቡ ናብ ዝቕጽል ዜናታት ክንሰግር ኢና። ምምዕባልን ምትግባርን ስርዓተ ቁጽጽርን ደረጃታትን መግቢ ሓደ ካብ ኣገደስቲ መዳያት ጥዑይ ህይወት ብምዃኑ፣ ሚኒስትሪ ሕርሻ ኣብ ምድላው ዝዘተ ዓውደ መጽናዕቲ ኣብ ኣስመራ ወዲቡ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሚኒስተር ሕርሻ ምስ ውድብ መግብን ሕርሻን ሕቡራት ሃገራት ብምትሕብባር ኣብ ምድላው ሃገራዊ መዝገብ ስርዓተ ቁጽጽርን ደረጃታትን መግቢ ዘተኮረ ዓውደ ዘተ ትማሊ 6 ታሕሳስ ኣብ ኣስመራ ኣዳራሽ ሃኮሰ ኣካይዱ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ድሕነት መግቢ ሕመረት ቀጻልነት ህይወትን ጥዑይ ናብራን ምዃኑ ድሕሪ ምግላጽ፣ ዝተመሓየሸ ሃገራዊ ስርዓተ ቁጽጽርን ደረጃታትን መግቢ ይጽንሓለይ ዘይበሃሎ ዕማም ምዃኑ ገሊጹ። ወኪል ውድብ መግብን ሕርሻን ኣብ ኤርትራ ሚስተር ስዒድ ኣቡበከር ብወገኑ፣ ምምዕባልን ምትግባርን ስርዓተ ቁጽጽርን ደረጃታትን መግቢ ሓደ ካብ ኣገደስቲ መዳያት ድሕነት መግቢ ምዃኑ ብምግላጽ፣ ውድብ ሕርሻን መግብን ኣብዚ ጉዳይ እዚ ደገፍ ከም ዘበርክት ኣረጋጊጹ። ኣማኻሪ ውድብ መግብን ሕርሻን ፕሮፌሰር ማርቲን ኪማንያ ድማ፣ ንተሳተፍቲ ኣብ ኣመዓባብላን ሓፈሻዊ መትከላት ኣህጉራዊ ስርዓተ ቁጽጽርን ደረጃታትን መግቢ ሰፊሕ መብርሂ ብምሃብ፣ ኣገዳስነቱ ጉሉሕ ስለ ዝኾነ፣ ኣባል ሃገራት ኣበርቲዐን ክሰርሓሉ ተላብዩ። ንእዋናዊ ኩነታት ሃገራዊ ስርዓተ ቁጽጽርን ደረጃታትን መግቢ ኣመልኪቱ ምስ ኤሪና ቃለ መሕተት ዘካየደ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና፣ ሃገራዊ ሽማግለ ስርዓተ ቁጽጽርን ደረጃታትን መግቢ ኣብ ትሕቲ ጽላል ሚኒስትሪ ሕርሻ ኣብ 2004 ከም ዝቖመ፣ ዝያዳ ንምምዕባሉ ግዳ ተወሳኺ ስራሕ ከም ዘድሊ ኣገንዚቡ። እተን ቀንዲ ከም ሃገራዊ ኮሚቴ ናይ ኮደክስ ኢልና ቆይምና ዘለና፣ ሚኒስትሪ ሕርሻ፣ ሚኒስትሪ ሃብቲ ዓሳ፣ ሚኒስትሪ ጥዕና፣ ስታንዳርድስ ኢንስቲትዩት ናይ ኤርትራ፣ እዚአን እየን እተን ኣቆምቲ ኣካላት ናይ ሃገራዊ ኮሚቴ ኮደክስ ኢልና ቆይምና ዘለና። እቲ ቀንዲ ዕላማ ጋድ እንታይ እዩ? ኬድካ ኬድካ ሲ ደረጃታት ናይ ሃገር ምስ ናይ ኮደክስ ዝተኣሳሰረ ተውፅእ ኣለኻ ዶ ኣይተውፅእን ኣለኻ እዩ። ሕጂ እታ መወዳእታ ንሳ እያ ማለት እዩ። ደረጃታት ከነውፅእ ክንክእል ኣለና ኢና ንብል ዘለና። ምክንያቱ እንገብሮ ዝኾነ ይኹን ንግዳዊ ስርዓት ንምግቢ ዝምልከት ደረጅኡ ዝሓለወ ክኸውን ስለ ዘሎ፣ ነዚ ኮደክስ ዝምልከት ጉዳይ፣ ሃገራዊ ኮደክስ ዝምልከት ዓውደ መጽናዕትታት እንዳወደብና ከምዚ እቲ ሰብ ኣፍልጦ ከም ዝዓቢ፣ ብዛዕባ ድሕነት መግቢ ዘለዎ ኣፍልጦ ክዓቢ ኢና እቲ ዕላማና ማለት እዩ። ኣብዚ ሕጂ ናይ መንግስቲ ትካላት ጥራይ ኢና ዓዲምና ዘለና። ኣለዉ ዝተፈላለዩ ናይ ውልቀ ትካላት፣ ኢንዱስትሪታት ኣለዋና፣ ንኡስ መጠን ፍርያት ዘፍርያ፣ ናይ ብቑሊ ፍርያት ይኹን ዋላ ናይ እንስሳ ፍርያት ዘፍርያ፣ ንዓታቶትን ነዚ ዝምልከት ዓውደ መጽናዕቲ ኣብ መወዳእታ ከነዕቢ እቲ ፓብሊክ ኦፒኒየን ዝበሃል ሰፊሕ ኣረኣእያ መታን ክህልዎ፣ ኣፍልጦ ክህልዎ እቲ ህዝቢ፣ እቲ ሕብረተሰብ ማለት እዩ። ብዛዕባ እዚ ኮደክስ እውን ኣብ ቀጻሊ ጻዕርታት ክህልወና እዩ። ተሳተፍቲ ኣብ ጉጅለታት ተኸፋፊሎም ድሕሪ ዘካየድዎ ዘተ፣ ነቲ መስርሕ ዝሕግዝ ሓሳባትን ለበዋታትን ኣቕሪቦም። ኣህጉራዊ ስርዓተ ቁጽጽርን ደረጃታትን መግቢ ኣብ 1962 ብተበግሶ ውድብ ጥዕና ዓለምን ውድብ መግብን ሕርሻን ዝተመስረተ በይነ መንግስታዊ ውድብ ኮይኑ፣ ኤርትራ ኣብ 1996 ከም እተጸንበረቶ ካብ ሚኒስትሪ ሕርሻ ዝተረኸበ ሓበሬታ የነጽር። ኩሉ መዳያዊ ብቕዓት ደቂ ኣንስትዮ ንምዕባይ ዝካየድ ጻዕሪ ብዝለዓለ ክስራሕ ምዃኑ ሃማደኤ ዞባ ደቡብ ብ5ን 6ን ታሕሳስ ኣብ ከተማ መንደፈራ ኣብ ዘካየዶ ገምጋም ገሊጹ። ሓላፊት ጨንፈር ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዝሃበቶ መብርሂ፣ ብሓፈሻ 47 ሚእታዊት በጺሑ ዘሎ ተሳታፍነት ተምሃሮ ደቂ ኣንስትዮ ካብ ቅድመ ትምህርቲ ክሳብ ካልኣይ ደረጃ ናብ ልዕሊ 50 ሚእታዊት ንምዕባዩ፣ ከምኡውን ደቂ ኣንስትዮ ካብ ሳዕቤናት ሃሳይ ልምድታት ንምግልጋል ተራ ሕብረተሰብ ብሓፈሻ፣ ንቕሓት ደቂ ኣንስትዮ ድማ ብፍላይ ወሳኒ ምዃኑ ኣስሚራትሉ። ኣብዚ ዓመት እዚ ኣብ ዓቕምን ንቕሓትን ደቂ ኣንስትዮ ዝዓቢ ሞያዊ ስልጠናታት፣ ምግታእ መርዓ ትሕቲ ዕድመን ክሽቦን፣ ምክልኻል ተመሓላለፍቲ ሕማማትን ተጠቃምነት መጸበዪ ነፍሰ ጾራትን ዘተኮረ ስልጠናታትን ጎስጓሳትን ከም እተኻየደ ድማ ኣብሪሃ። ተሳተፍቲ ብሓለፍቲ ንኡስ ዞባታት ኣብ ዝቐረበ ጸብጻባት፣ ብመንጽር ብልጫታቱን ሕጽረታቱን ድሕሪ ዘካየድኦ ዘተ፣ ጉዳይ ተጠቃምነት መሬት ሕርሻ ቆላሕታ ክግበረሉ፣ መደባት ትምህርቲ ንዓበይቲ ንምድንፋዕ ብውህደት ክስራሕ፣ ምንጪ ቁጠባዊ ኣታዊታት ዝዓብዩ ንስልጠናታት ድማ ቀጻልነት ክወሃቦም ዝብል ርእይቶታት ኣቕሪበን። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ድማ፣ ሃማደአ ኣብ ንቕሓት ዝተመርኮሰ ውዳበታትን ኣበርክቶን ደቂ ኣንስትዮ ንምሕያል ዘካይድኦ ስርሓት ብመጽናዕቲ ዝተደገፈን ኣብ ምሕያል ዓቕሚ ካድረታት ዘተኮረ ክኸውን ብምዝኽኻር፣ ከምኡውን መደባቱ ንምዕዋት ምስ መሻርኽቲ ብዕቱብ ክሰርሕ ኣተሓሳሲቡ። ኣብ ምምሕዳር ከባቢ ዓሳ ዒላ ንኡስ ዞባ ገልዓሎ ተሳትፎ ተምሃሮ ዝምስገን ምዃኑ ተሓቢሩ። ርእሰ መምህር እታ ቤት ትምህርቲ መምህር ጃዕፈር ሳልሕ ኣብ ዝሃቦ ሓበሬታ፣ ህዝቢ እቲ ከባቢ ብሰንኪ ዘይምጥርናፉ ደቁ ከምቲ ዝድለ የምህር ከም ዘይነበረ፣ ድሕሪ ምጥርናፉ ግን ደቁ ናብ መኣዲ ትምህርቲ ይልእኽ ከም ዘሎ ገሊጹ። ንተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብዝምልከት ድማ ኣብ መባእታ ዝምስገን እኳ እንተኾነ፣ ምስ ምውሳኽ ደረጃታት በቲ ዝጀመሮ ናህሪ ከም ዘይቅጽል መምህር ጃዕፈር ኣብሪሁ። ዓበይቲ ዓዲ ብግደኦም፣ ምሕያል ርክብ መምሃራን፣ ወለድን ተምሃሮን ኣዝዩ ስጡም ምህላው፣ ኣብ ዝምዝገብ ዘሎ ውጽኢት ይረአ ከም ዘሎ ብምጥቃስ፣ ተሳታፍነት ደቂ ኣንስትዮ ንምብራኽን ብዝተፈላለየ ምኽንያታት ዕድል ትምህርቲ ዘይረኸቡ ከም ዝመሃሩ ንምግባርን ብውህደት ክስራሕ ኣዘኻኺሮም። ኣብ ንኡስ ዞባ ዓረዛ ብተሳትፎ ሰራሕተኛታት መንግስቲ፣ ተምሃሮን ኣባላት ሓይልታት ምክልኻልን ኣብ ኩለን ምምሕዳራት ከባቢ ሰፊሕ ወፈራታት ዓጺት ይካየድ ኣሎ። ብመሰረት ሓበሬታ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ፣ ለብዘበን ክራማት 14,000 ሄክታር ከም ተዘርአን ብዝነበረ ህጡር ክራማት ጽቡቕ ከም ዝፈረየን ብምግላጽ፣ ነቲ ምህርቲ ንምእካብ ኣብ 22 ምምሕዳራት ከባቢ ንኣስታት ወርሒ ዝቐጸለ ወፈራታት ይሰላሰል ከም ዘሎ ገሊጹ። ዝቕጽል ዜናታት ሃገራት ወጻኢ፣ ክቡራት ተኸታተልትና ምሳና ጽንሑ። ኣሜሪካን ጉጅለ ጣሊባንን ተቋሪጹ ዝጸንሐ ዝርርብ ሰላም ዳግም ከም ዝጅምርዎ ይግለጽ ኣሎ። ወከልቲ ክልቲኦም ወገናት ሎሚ 7 ታሕሳስ ኣብ ከተማ ዶሓ ቀጠር ተጋቢኦም ከም ዘለዉ ማዕከናት ዜና ንምንጭታት ኣሜሪካ ብምጥቃስ ኣቃሊሐን። ኣብዚ ሓድሽ ርክብ ስምምዕ ክኽተም ትጽቢት እኳ እንተዘየለ፣ ኣብ መንጎ ክልቲኦም ተፈጢሩ ዝጸንሐ ፍልልያት ንምጽባብ ግና እወታዊ ተራ ከም ዝህልዎ ተንተንቲ ይእምቱ። ኣሜሪካን ጣሊባንን ብ18 ዓመታት ኣቑጺሩ ንዘሎ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ኣብ ቀጠር ንትሽዓተ ዙርያታት ዝቐጸለ ርክብ ከም ዘካየዱ ጸብጻባት የረድኡ። ኣብ ዝሓለፈ ወርሒ መስከረም ኣብ ዘካየድዎ ናይ ታሽዓይ ዙርያ ርክብ፣ ኣሜሪካ ኣብ ኣፍጋኒስታን ካብ ዘለዉ ወተሃደራት ኣስታት 5,000 ክተውጽእ፣ ጣሊባን ድማ ዘካየዶ መጥቃዕታት ደው ከብል ኣብ ኣፈናዊ ስምምዕ ከም ዝበጽሑ ይዝከር። እንተኾነ ግና፣ እቲ ዕጡቕ ጉጅለ መጥቃዕትታት ብምቕጻሉ፣ ፕሬዚደንት ዶናልድ ትራምፕ ነቲ ስምምዕ ከም ዘፍረሶ ጸብጻባት ይሕብሩ። ብሰንኪ እቲ ብደረጃ ዓለም እናገደደ ዝመጽእ ዘሎ ክሊማዊ ምምዝባል፣ መጠን ኦክስጅን ኣብ ውቅያኖሳት ከም ዝነከየ፣ ብሰንኩ ድማ ኣብ ማያት ዝነብሩ ህይወታውያን ከቢድ ሓደጋ ኣጋጢምዎም ከም ዘሎ ኣከባብያዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ 1960ታት ቁጽሪ ናይቶም ሕጽረት ኦክስጅን ዝተረኣየሎም ንቑጣታት ውቅያኖሳት 45 ጥራይ ዝነበረ፣ ኣብዚ እዋን እዚ ናብ 700 ክብ ከም ዝበለ ተፈሊጡ። መጠን ሙቐት ውቅያኖሳት ልዕሊ ዝኾነ ካልእ እዋን ወሲኹ ከም ዘሎ፣ እዚ ድማ ኦክስጅን ናይ ምሓዝ ብቕዓቱ ንኽንኪ ጠንቂ ኮይኑ ከም ዘሎ ክኢላታት ኣከባቢ ይሕብሩ። ካብ 1960 ክሳብ 2010 መጠን ኦክስጅን ኣብ ውቅያኖሳት ብገምጋም ብ2 ሚእታዊ ከም ዝጎደለ እዩ ዝግለጽ ዘሎ። ብሰንኪ እቲ ተርእዮ ኣብ ውቅያኖሳት ዝነብሩ ህይወታውያን ብሓፈሻ፣ ዓሳታት ድማ ብፍላይ ሓደጋ ምጽናት የንጸላልዎም ከም ዘሎ እዮም እቶም ክኢላታት ዝሕብሩ። ክሊማዊ ለውጢ ንምግታእ ዕቱብ ስጉምቲ ምስ ዘይውሰድ፣ ኣብ 2100 ዓመተ ምህረት መጠን ኦክስጅን ኣብቲ ማያዊ ኣካላት ብ4 ሚእታዊት ክንኪ ተኽእሎታት ከም ዘሎ ይእመት። ሳዕቤናት ክሊማዊ ምምዝባል በብእዋኑ እናወሰኸ ይመጽእ ምህላዉ፣ ኣብ ዝተፈላለዩ ከባቢታት ዝኽሰት ዘሎ ሓደጋታት ዕልቕልቕን ባርዕ መሮርን ድማ ጉሉሕ ምልክት ምዃኑ ይጥቀስ። መራሕቲ ኣሜሪካን ደቡብ ኮርያን ሎሚ 7 ታሕሳስ ብዛዕባ ኩነታትን ኣብዚ መወዳእታ እዋን ዝተረኣየ ምዕባለታትን ሓውሲ ደሴት ኮርያ ናይ ቴሌፎን ዝርርብ ኣካይዶም። ፕሬዚደንታት ዶናልድ ትራምፕን ሙን ጃይ-ኢንን ኣብ ዝርርቦም ተቋሪጹ ዝጸንሐ ዲፕሎማስያዊ ርክባት ክበራበር ኣብ ምርድዳእ ከም ዝበጽሑ ማዕከናት ዜና ደቡብ ኮርያ ኣቃሊሐን። ኣሜሪካን ደቡብ ኮርያን ብዛዕባ ሓውሲ ደሴት ኮርያ ዝርርብ ዘካይዳ ዘለዋ፣ ሰሜን ኮርያ ብምዝሕታል ናይቲ ዝተጀመረ ዲፕሎማስያዊ ጻዕሪ ንኣሜሪካ ክትወቅስ ኣብ ዘላትሉ እዋን እዩ። ፕሬዚደንት ትራምፕ ኣብ ጉዳይ ሓውሲ ደሴት ኮርያ ሓድሽ ዲፕሎማስያዊ ዘተ ከም ዝኽተል ቅድሚ ሰለስተ ኣዋርሕ ንዝሃቦ መግለጺ ከተግብር እያ ሰሜን ኮርያ ትጽውዕ ዘላ። ፕሬዚደንት ዶናልድ ትራምፕ፣ ፕሬዚደንት ሰሜን ኮርያ ኪም ጆን ኡንን ኣብ ወርሒ ለካቲት 2019 ኣብ ቬትናማዊት ከተማ ሃኖይ ድሕሪ ዘካየድዎ ዘይዕዉት ርክብ፣ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት ይጠቕሱ። እቲ ኩነታት ብተዛማዲ ኣብ ዝሓሸ ደረጃ እኳ እንተሎ፣ ዝተጀመረ ዲፕሎማስያዊ ርክባት እንተዘይቀጺሉ ግና ናብቲ ዝነበሮ ከይምለስ ሓያሎ ወገናት ስግኣቶም ይገልጹ። ኣሜሪካ ኣብ ኤውሮጳ ናይ ማእከላይ ርሕቐት ሚሳይል እንተተኺላ ተመሳሳሊ ስጉምቲ ከም ትወስድ ሩስያ ኣጠንቂቓ። ሚኒስተር ጉዳያት ወጻኢ ሰርጌይ ላቭሮቭ፣ ኣሜሪካ ኣብ ኤውሮጳ ውጥን ምትካል ሚሳይል ከም ዘለዋ ብምእማት፣ ነታ ኣህጉር ብሓፈሻ ንሩስያ ድማ ብፍላይ ስግኣት ምዃኑ ብምሕባር፣ ሃገሩ ብዕቱብ ትከታተሎ ከም ዘላ ብ6 ታሕሳስ ኣብ ዝሃቦ መግለጺ ኣፍሊጡ። ምምሕዳር ፕሬዚደንት ትራምፕ ነቲ ሚሳይል ኣብ ኤስያ ክተኽሎ መደብ ከም ዘለዋ ድሕሪ ምግላጹ፣ ካብ ሩስያ ተሪር ተቓውሞ ከም ዝገጠሞ ኣይርሳዕን። ኣሜሪካን ሩስያን ንምዕባል ናይ ማእከላይ ርሕቐት ሚሳይል ዝገትእ ኣብ 1987 ንዝኸተምኦ ውዕል ድሕሪ ምፍራሰን፣ ኣብ ምፍራይ ናይቲ ኣጽዋር ክጽመዳ ከም ዝኽእላ ክግለጽ ጸኒሑ እዩ። እቲ ኣብ እዋን መሪሕነት ሮናልድ ሬጋንን ሚኻኤል ጎርባቾቭን ዝተፈረመ ስምምዕ፣ ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ ዝኽልክል እዩ። ድሕሪ እቲ ስምምዕ፣ ክልቲኤን ሃገራት ኣስታት 2700 ሚሳይላት ከም ዘዕነዋ ዝጠቐሱ ጸብጻባት፣ ኣብ ምህዳእ ዝሑል ኲናት እወታዊ ተራ ከም ዝነበሮ የረድኡ። ምፍራስ ናይቲ ውዕል ኣብ መንጎ ሩስያን ኣሜሪካን ንዘሎ ጂኦፖለቲካዊ ረብሓታት ዝመንቀሊኡ ዘይምቅዳው መሊሱ ከግፍሖ ከም ዝኽእል ተንተንቲ ፖለቲካ ይእምቱ። ሽበራዊ ጉጅለ ኣልሸባብ ብ6 ታሕሳስ ኣብ ሰሜናዊ ምብራቕ ኬንያ ብዘካየዶ መጥቃዕቲ ብውሕዱ ሸሞንተ ሰባት ተቐቲሎም። ኣልሸባብ ነቲ መጥቃዕቲ ብኣውቶቡስ ንዝጓዓዙ ዝነበሩ ሰባት ብምዕጋት ከም ዝፈጸሞ ዝሓበሩ ሰብ መዚ ኬንያ፣ ዝበዝሑ ግዳያት ኣባላት ፖሊስ ምዃኖም ገሊጾም። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ናይቲ ከባቢ ኮይኑ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ከተማ ናይሮቢ በዓል ሽዱሽተ ደርቢ ህንጻ ብምፍራሱ ኣብ ህይወት ሰብ ጉድኣት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ሰለስተ ሰባት ከም ዝሞቱ ዝሓበሩ ናይ ቀረባ ተዓዘብቲ፣ ብፍርስራስ ዝተደብዩ ክህልዉ ስለ ዝኽእሉ ቁጽሪ ምዉታት ክዛይድ ተኽእሎ ከም ዘሎ ኣሚቶም ኣለዉ። ብ6 ታሕሳስ ኣብ ፍሎሪዳ ኣብ ዝርከብ መደበር ሓይሊ ባሕሪ ኣሜሪካ ብዝተኻየደ መጥቃዕቲ ፈኲስ ብረት፣ ንፈጻሚ ናይቲ መጥቃዕቲ ደሚርካ ኣርባዕተ ሰባት ከም እተቐትሉ ተቓሊሑ። በቲ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉ ሰብ መዚ ኣሜሪካ ሓቢሮም ኣለዉ። ፈጻሚ ናይቲ መጥቃዕቲ ኣብቲ መደበር ስልጠና ዝወስድ ዝነበረ ስዑዳዊ ዜጋ ምዃኑ ብተወሳኺ ገሊጾም። ዕላማ እቲ መጥቃዕትን ጠንቁን ዛጊት እንታይ ምዃኑ ከም ዘይተፈልጠን ንምጽራዩ መርመራ ይካየድ ከም ዘሎን ተፈሊጡ። ብ4 ታሕሳስ ኣብ ሃዋይ ኣብ ዝርከብ ወተሃደራዊ መደበር ኣሜሪካ ብዝተኻየደ ተመሳሳሊ መጥቃዕቲ ብውሕዱ ክልተ ሰባት ከም እተቐትሉን ሓያሎ ከም ዝቖሰሉን ጸብጻባት የረድኡ። እስራኤል ኑክሌር ክስከም ዝኽእል ጸረ ሚሳይል ብዓወት ከም ዝፈተነት ሚኒስትሪ ምክልኻል እታ ሃገር ኣፍሊጡ። እዚ ብ6 ታሕሳስ ዝተኻየደ ፈተነ ዕዉት ምንባሩ ዝገለጸ እቲ ሚኒስትሪ፣ ዓቕሚ ምክልኻል ሃገሩ ኣብ ምድንፋዕ ተርኡ ልዑል ምዃኑ ሓቢሩ። ይኹን እምበር፣ እዚ ሓድሽ ፈተነ ናብ ኢራን መልእኽቲ ንምምሕልላፍ ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ኢራን እቲ ፈተነ ንጸጥታ ዞባ ማእከላይ ምብራቕ ብኣሉታ ዝጸሉ ምዃኑ ብምጥቃስ ኮኒናቶ ኣላ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ብእተካይዶ ተደጋጋሚ መጥቃዕትታት፣ ወተሃደራዊ ዘይምቅዳው ክልቲኤን ሃገራት እናኸረረ ክመጽእ ምጽንሑ ጸብጻባት የረድኡ። ዝኸበርኩም ተኸታተልትና፣ ናይ ሎሚ ምሸት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ምስ ዝተረፈ መደባት ቴሌቪዥን ኤርትራ ይሓድገኩም። ንኹላትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብፌደሬሽን ቅድድም ብሽክለታ ዞባ ማእከል ካብ ዝካየዱ ውድድራት ብዕቤቱን ሰዓብቱን ኣብ ቅድሚት ዝርከብ ሻምፒዮን ዞባ ማእከል ትማሊ ዓርቢ ኣብ መስመር ጽርግያ ጻዕዳ ክርስትያን ጸጸራት ብዝተኻየደ ናይ ውልቂ ናይ ግዜ ውድድር ማለት ክሮኖሜተር ፈሊሙ። በዚ መሰረት ተቐዳዳማይ ሲራክ ተስፎም ኤሪቴል ን36 ኪሎ ሜትር ውድድሩ ብ43 ደቂቕን 32 ካሊትን 18 ንኡስ ካሊትን ብዝኾነ ግዜ ኣብ ሰዓት 49.6 ኪሎ ሜትር እናረገጸ ቀዳማይ ኮይኑ ብምዕዋት ሻምፒዮን ዞባ ማእከል 2019 ናይ ግዜ ውድድር ብምዃን ወርቂ መዳልያን 2500 ናቕፋ ተሸሊሙ። ዳዊት የማንን ፊልሞን ነጋስን ክልቲኦም ካብ ኣስፔኮ ኸኣ ካልኣይን ሳልሳይን ብምዃን ስዒቦሞ ተዓዊቶም። ብሩር መዳልያን 1500 ናቕፋ ከምኡ ኸኣ ነሓስ መዳልያ 1000 ናቕፋን ከኣ ተሸሊሞም። ተቐዳደምቲ ደቂ ኣንስትዮ ኣብ ዘካየዶ ጸወታ ኸኣ ኣድያም ተስፋለም ናይ ጋላ ነፍሕን 18 ኪሎ ሜትር ብ26 ደቂቕን 3 ካሊትን 16 ንኡስ ካሊትን ኣብ ሰዓት 41 ኪሎ ሜትር እናረገጸት ቀዳመይቲ ኮይና ብምዕዋት 2000 ናቕፋ ክሽለም ከላ 11 ነጥቢ ኸኣ ምስ ናይ ሻምፒዮን ዝነበረ ነጥባ ተደሚሩላ። ካልኣይቲ ሞሳና ደበሳይ 1500 ናቕፋ፣ ሳልሰይቲ ሚለና ያፌት 1000 ናቕፋ ተሸሊመን። ተቐዳደምቲ ካልኣይ ዲቪዥን ኣብ ዘካየዶ ተመሳሳሊ ውድድር ናይ ውልቂ ተቐዳዳማይ ሚካኤል ኣብርሃም ውድድሩ ብ23 ደቂቕን 36 ካሊትን 85 ንኡስ ካሊትን ዝኾነ ግዜ ቀዳማይ ኮይኑ ብምዕዋት 2000 ናቕፋን 11 ነጥቢ ክረክብ እንከሎ፣ ሳሙኤል ተወልደ ናይ ሰምበል ካልኣይ ኮይኑ ብምዕዋቱ 1500 ናቕፋን 9 ነጥብን፣ ሳልሳይ ናይ ውልቂ ተቐዳዳማይ ሻም ክፍለማርያም 1000 ናቕፋን 8 ነጥብን ብምርካብ ተዓዊቶም። ጽባሕ 8 ታሕሳስ መዛዘሚ ሻምፒዮና ኣብ ጎደና ኣፍዓበት ከባቢ እንዳ ማርያም ካብ ንግሆ ሰዓት 6 ቅድሚ ቀትሪ ኩሎም ዲቪዥናት ዳይኮርሶ ብዝሳተፎ ውድድር ክዛዘም እዩ። ፌደሬሽን ቅድድም ብሽክለታ ዞባ ማእከል ንኩሉ ኣፍቃሪ ስፖርት ክከታተሎ ድማ ዕድሚኡ ኣቕሪቡ ኣሎ። ሚኒስትሪ ትምህርቲ ዞባ ደቡብ ካብ 12 ንኡሳን ዞባታት ንዝተዋጽኡ 40 መምሃራን ስፖርት ኣብ ኩዕሶ እግርን ኣትሌቲክስን ዘተኮረ ናይ ኣሰልጠንቲ ስልጠና ሂቡ። እቲ ብኢንስትራክተራት ሙሉጌታ ገብረን ኣማኑኤል መልኣከን 10 መዓልታት ዝተዋህበ ስልጠና ብቪድዮ ዝተሰነየ ናይ ክልሰ ሓሳብን ግብርን ዘጠቓለለ ኮይኑ፣ ምስ ቅድሚ ሕጂ ዝወሃብ ዝነበረ ስልጠናታት ብምዝማድ ብመሳለጥያ ንዋት ግዜን ብዓይነቱ ፍሉይ ከም ዝነበረ እዩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብቲ ስልጠና ብደረጃ ዓለም ዘሎ ኣጸዋውታ ኩዕሶ እግርን ሕጋጋቱ፣ ምውዓይ ኣካላት፣ ምስራዕ ልምምዳት፣ ናይ ልምምዳት ወቕቲ፣ ኣገባባት ምምዕባል ኣካላውን ቴክኒካውን ብቕዓትን ኣመጋግባ ስፖርተኛታትን ከምኡ እውን ኣብ ኣትሌቲክስ ኣብ ኣገባባት ምልላይ ተውህቦ ዘለዎም ኣትሌታትን ኣብ ልምምድ ክግበር ዝግብኦ ጥንቃቐታትን ንዝብሉ ዛዕባታት ዘጠቓለለ እዩ ነይሩ። ኣብ ሚኒስትሪ ትምህርቲ ዞባ ደቡብ ሓላፊ ባህልን ስፖርትን ጥዕና መምህር ጽገ ሃብትዝጊ ኣብ መዛዘምቲ ስልጠና ዘስምዖ ቃል፣ ዕላማ እቲ ስልጠና ተራ ኣብ ንጡፍ ስራሕ ዝጸንሑ ናይ ስፖርት መምሃራን ኣብ ምፍራይ ዓቕምን ክእለትን ዘለዎም ስፖርተኛታት ተምሃሮ ንምድራዕ ምዃኑ ብምጥቃስ፣ ሰልጠንቲ ንዝወሰድዎ ስልጠና ኣብ ግብሪ ክትርጉምዎ ትጽቢት ሚኒስትሪ ትምህርቲ ምዃኑ ዘኻኺሩ። ሰልጠንቲ ብወገኖም ዝተዋህቦም ስልጠና ካብቲ ቅድሚ ሕጂ ዝነበረ ስልጠናታት ብኩሉ መዳያቱ ዝበለጸ ከም ዝነበረ ብምግላጽ፣ ነዚ ዕድል ዘይረኸቡ ካልኦት ኣሰልጠንቲ ዕድል ስልጠና ክወሃቦም፣ ተሳታፍነት ደቂ ኣንስትዮ ክዓዝዝ፣ ሕጽረት መሳለጥያን ስፖርት ክማላእ፣ ሚኒስትሪ ትምህርቲ ምስ ካልኦት መሻርኽቲ ኣካላት ስፖርት ብምትሕብባር ኣብ ትሕቲኡ ዘለዉ መምሃራን ንዝለዓለ ስራሕ ባይታ ክፈጥርን ዝብሉ ርእይቶታት ኣቕሪቦም። ግጥማት ፕሪምየር ሊግ እንግሊዝ ሎም ቀዳም ዝተፈላለዩ ጸወታታት ቀጺሉ ነይሩ። ዝተረኸበ ውጽኢቱ ይስዕብ። ፈለማ ኤቨርተን ኣብ ሜዳ ጉዲሰን ፓርክ ኣንጻር ቸልሲ እያ ተጻዊታ። ኣብዛ ግጥም ቸልሲ ክትዕወት እያ ዝብል ግምት ተዋሂቡ ነይሩ። እንተኾነ ስታዲየም ጉዲሰን ፓርክ ካልእ ፍርዲ እያ ሂባ። ናይ ቅድሚ ዕረፍቲ ጸወታ ኤቨርተን ኣብ 5ይቲ ደቂቕ ናይዛ ግጥም ካብ ብራዚላዊ ሪቻርድሰን መሪሕነት ዘትሓዘ ሸቶ ረኺባ። በዚ ኸኣ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኤቨርተን ኣብ መበል 48 ደቂቕ ካብ ካልቨርት ለዊን ካልእ ሸቶ ረኺባ። ቸልሲ ኸኣ ኣብ መበል 52 ደቂቕ ካብ ኮቫሲች ነቲ ውጽኢት ዘጸበ ሸቶ እኳ እንተረኸበት፣ ኤቨርተን ኣብ መበል 74 ደቂቕ እንደገና ካብ ካልቨርት ለዊን ሳልሰይቲ ሸቶ ብምርካባ 3-1 ብምዕዋት ናብ ናይ ዓወት ጎደና ተመሊሳ። በዚ ዓወት ከኣ ግዝያዊ ኣሰልጣኒ ናይዛ ክለብ ዱንካን ፈርጉሰን ብፍሉይ ክውደስ ጀሚሩ ኣሎ። ኣብዛ ጸወታ ክልተ ሸቶታት ዘመዝገበ ካልቨርት ለዊን ብሉጽ ተጻዋታይ ተባሂሉ ተሰይሙ። ብዘይካዚ ኣብ ካልእ ግጥማት ቶተንሃም ንበርንሌይ 5-0፣ ሊቨርፑል ንቦርንማውዝ 3-0 ክስዕረን እንከለዋ፣ ዋትፎርድ ምስ ፓላስ 0-0 ተፈላልያ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።